بمبرهيت والداي مبل عسران كلتن كتفال ببرهان تخويلا زوحلت ورحي مسك وقبتا نسماي قرم عدي لنا ونبرا كبالع زوح الهارور مسمخو والصحي لزب كبل جمره تقمات وخارتمون نتهدئت مشيت نغس مغرو أو أفدق بيت شاهدات بمخوان يواقع نبرو تنزل استوار حز تغمت أثلا قزا سب تفانو تمثلي نبرتن علالا وقعتان شعو زيادة عميرو نبره قلي من قدي كميك مسل كم زغل كابز سمعوه أراريوم كعللهم كلو قلي مس ما قدي متححاز نابزي بلو علال الناس زللو قل خمعد قل خلابو قل انكج عرق وقعنا يتقزا أما قروه ود حجر كابتم صبوق سمز نبرم أسقرت مخانيو إرمياس حبيروا إرمياس أب سودان نوح جيرو بمنبارو نايس قرت خيلت أتصنعوا نبراء مني حلاف نتاوي مني خي بجنزب ترايز قدس نزحاتتو ملؤ محل تخردو ينصلقن نهيوت قداي بمخانو سب أستوعيلوكو سنيز دلي شويت حسابا مسكافلتيو بمقد ود حجر كتكيد سحبرا كساب شعوز اللوات صبوصن بمنقاركا مسؤوز التحوابرو أسكرتي زيادة أمان النت كم زلهم زردا شويت مقدي كمي كم زغنة مستزراربت كتكسن جمرات زربون نتصور حبريتون زنبرا سكفتا كم زغنطت قيرو نبرا سناي دحرنوي حساب بحبار كخدو تساميع نبرا بفلاي قصرنايتهم مسؤوم زغد سبات النابر كتمسكدا نايمولو هالمنفسو بملؤ تفيلو نبرا مسب كامعات دارقا قعات قد خوينوو ترقاقا اتا دوب سودان التبصحهم لان كروزر زحينتا مكينا كبابي ساعت شعت ناي مشات كسمت سنكلا تدالهم يمصني حما شويت لعلو خلو نفيو رختفانوان كلا كبدا سودان زاتوت الله معلتي نعم رأي زهبا سمعيت مزناي حجي مداركتي نبرون مستحققفا كفلا ليات أكمان يغني اللي فيه رحفتي كساب حجي زما اسقن قوي مثلنن يغني اللي سلت حليتك بلتا كابتي تحققي فنوت زنبرا كي تفلا ليان كلوا فيوري في الشيخ تحويسا أطبيق حقوفتها كتصلي الكي بسلام تأتوي أجوع شويتي أي تفرحي أملاق حلفي كهبكني بمبال نما قد زغنهم بشكوتن صماقن زحزت فيستال أقبلتا إذا مكينا ندادي بزز عن الجريكانات مليانة برات شويت فلما نتجريكان زورد ومسيل واكوان تنبرات أبرز يغسق قلوم خوانهم مستحبرهم قن نايش 1 كيلومترات قعزو معرخن لي كبيك خون كم زغل كسألا جمرة نتي قرففنا بلا مقدي زحن كل عزنا برعيبايا تأميرا بمحاز أبلع لتي الجريكانات
مقامطها حزت سنايون بتقا كوف بلا تشعت منسيات زعنت لاند كروزر دما غعزها ناب جب سودان قنعت نابينات زمرح وتحدر هيوتو أبنايكو حسن جيزي كتفق كم تغيل كسوري كألغون بنيش تعدل هيوتو كم موت كتملت كم تغيل كا وجه اللاي بزغونة جيجا ويبناي وحدات دقايق ناي جيزي فللي ناي منبر كتسألنا تغق وارتس كم زغيل كا يسعت الأخون ننفس حتى تتشويت أب درمان أعرفهم اللو سنبرو مشات يفلت النحر كوينو كم يجيرو تشكينو نابكينات كم زعتو كتحت تاي مرتساتن بعد رأسو بفتاو زي كون خيليو ببروباغندا صغيرون تدا خوينون دارقا بفتاو خمزي كهوريو مس نفسها تزاريبا يودأتن قعزها نعود خوينات زمر رحمة الزنبرة وتحدر يعم مساسيلات وزنورات اتو تحدر بيوت كملس دلاي كوانت اللوو حنسابنا بكينات مسأت وقن ندحريت قلت مبالي لن كاب كله أنفتات تقيت الناس زنبغي نابي مخملس نعم نايوق سمعت مسأتها فرحت بننيا زبلوغة حق دغون كمتي مسموت النوع على هيوت كركب زت سعر وتهدر نساون نابحاون نأتوت تقل تمنيت اتي ناب كرسو كأتوا أفو كفيتو الزنبر السهارة كم كوينات تبالعي كخون كم زغل أي ساحتتون إنها رايت إنها سمعت نهيوتا نموتن هيوتن حليفة مهابا مسعش النتاي قصرتون كابتي أبا هقراز الزنب سنبرت عيد دخنت بارنت حسرت مأسرتن مرتن نسكلها عمليتا كنديبتن تعيدتين كم استغلبو تفلتيا اتبعت داز نبر حسم مسموت نغتفاتت تبعت هيبوايو ولو نخلو سعيران توتت كابت خالدا يحيي شمبر ملو كسانت كترخو اللغت كأل كم زي كونتون أي تفاان كمتي أبعو دقوينات كأنيو كم فرق أمسيلو عينو سليلو عجز أتوا وتهدر هيوت كندت مقرت زيهبو نعاون كابو زفل سمعت زهباي نبران بزح رئا بزح سمعا بزح قيا بزح قصيلا مسيوة موتن كأنيا عدن تأتوت أبتزأتوت توفر لمع ودوينات ننفسا كم سعريت كتحاسباي كألانيو ولاكوا كم تغاب إرتراق توتصئ إنكلاز تسمعها فرح قسمع جميرون تزينبره درمان مسبت حقن درو إذا كل حدا إلى زنبرت نفسها نابونا أكس من لس زدليتن كتمثل فرحي ناب أكلتا ختنزح جمرات بزغي نبتي كتسعرت تسفوات نحلو في سعرتها أتصبابقا ناب أكس نبر كمتغل الرقاقس أتفلت أي نبران كل ساعة كهلوا كم زغنة أي ساعة التون كل زوت أنتون ننوح وانز حسبت اللون نغد عوت سلزنا برقدا تا نابزي ما تغير اللون ميلا مسجي زيك تمهر كمتغل ننفسا كتأمن إنها فتنت
ክትቅጽል ወሰነት። ኣብታ ናይ ሸቐጥ ማእከለን ሱዳናውያን ነጋዶ ብብዝሒ ዝቕመጡላን እምዱርማን ንኽልተ ሰዓት ጸንሑ። እታ 9 ስደተኛታት ሒዛ ዝመጸት ላንድ ክሩዘር ዝዓይነታ መኪና ኣብኡ እውን 10 ካልኦት ወሰኸት። እታ መኪና ልዕሊ 10 ተሳፈርቲ ክትጽዕን ስለ ዘይተሰርሐት ነቶም መምስ 2 ወይ 3 ሳንጥኦም ተሳፊሮም ዝነበሩ ተጓዓዝቲ ኣዝያ ጸበበቶም። ኣእጋሮም ከሳፍሑሉ ኣብ ዘይክእልሉ ደረጃ በፂሖም እኳ እንተነበሩ ከመረሩ ግን ኣይተሰምዑን። ኣብ ጉዕዞ ሰሃራን ባሕርን መረረ ሳዕቤን እምበር ፍታሕ ከም ዘይብላ መዘኻኸሪ ዘድልዮ ጉዳይ ኣይነበረን። ብሰንኪ ፍልጦኦም ዘማረሩ ኣብ ሰሃራን ባሕርን ከም ዝተደርበዩ ይፈልጡ እዮም። ብፍላይ ሊብያውያን ኣስገርቲ ዓቕሊ ኾነ ሰብኣውነት ዝጐደሎም እዮም። ህይወት ሰብ ኣብ ኢዶም ከም ዝሓዝዋ ስለ ዝፈልጡ ከም ቃሕቶኦም ሰብ ከበሳጭው ስኽፋ ይብሎምን እዮም። ንሶም እውን ጉዕዞኦም ካብ ካልኦት ሸፋቱ እናተሓብኡ ስለ ዝኸዱ ብሰንኪ ናይ ሰጋራይ ጌጋ ኣብ ኢድ ሸፋቱ ክወድቁ ኣይቅበልዎን እዮም። ኣብ ክንድኡ ህይወት ተጓዓዛይ ምጥፋእ ይቐሎም። ሸወይት ናብ ዘይርግጽነት ትጓዓዝ ስለ ዝነበረት ኣትኪላ ትፈልጦ ይነበራን። ኣትኪላ ትፈልጦ እንተዘህልዋ ዘጓዓዝ እውን ኣይምነበራን። ዘዝመስላ ህይወት ከድሕን ይኽእል ዘዝበለቶ ካብ ምምላእ ግዳ ዓዲ ዋዕለትን ከም ጥሕኒ ማይ ኣናናስ ብሽኮቲ ዝዓይነቱ ስንቂ ዝሓዘ 3 ቦርሳያ ተማሊኣ ዝነበረት። ኢንፊውዥን እውን ኣብ መገዲ ሓይሊ ከይትውድእ ሓገዝ ክኸውን ከም ዝኽእል ስለ ዝሓበርዋያ ተማሊኣ። ብሽኮርን ጨውን ዝተሓዋወሰ ማይን ከም በዓል ፓናዶልን ሃያሲን መድኃኒት ቅርጸት ዝኣመሰሉ ኣፋውስ እውን ካብቲ ኣብ ጉዕዞ ሰሃራ ክርሳዕ ዘይብሉ ምዃኑ ስለ ዝተሓበረት እያ ኣብ ስንቃ ዝቋጸረቶ። ዝተማለት እንተተማለት ግዳ ህይወት ክኾልፍ ዝኽእል ካልእ ዝዓበየ ስእሊ ከም ዘሎ ኣይሰሓተቶን። ካብ ሓሳብ ክትገላገል ናብቲ ብጐድና ዝነበረ ሰናይ ጠመተት። ንሱ እውን ነተን ካብ መንከሱ ዝረሓቓ ጭሕሙ እናደረዘ ኣብ ሓሳብ ተሸሚሙ ነበረ። መዕለሊ ዝኾነ ኣርእስቲ ፈታትሻ ስለ ዝሰኣነት ካብቲ ኣብ ናይ ቅድሚት ቦርሳኣ ዝነበረ ኣራንቺ ቐበለቶ። ሰናይ ጸጊቡ ከም ዘሎ ምስ ሓበራ ናብ ሓሳቡ ክምለስ ኣይደንጉየን። ሸዊት ካልእ መዛረቢ ርእስቲ ከደሊ ሃቀነትን ልዕሊ ሓደ ሰሙን ዝወስድ መገዲ ብሓይሊ ክትዛረብ ሲትረፍ ክትዛረብ እናደለኻ እውን ሓይሊ ስኢንካ ክትገድፎ ከም እትኽእል ክትግምቶ ዘሸግር ኣይነበረን። ኣዒንታ ኪንዮ መንኮብ ሓንቲ ተጓዓዚት ኣሕሊፋ መንገዲ ክትርኢ ፈተነት። ናይ ስታት 4 ሰዓታት ካብ ካርቱም ተጓዒዛ ሰሃራ ዝኣተወት መሲሉ ጣዕማ። ገዛውቲ ዘይትርእየሉ በረኻ እዩ። እንተስ ካብ ብዙሕ ሰብ እንተስ ኩነታት ኣየር ከምኡ ኾይኑ መሲዩ እንከሎ ፈጢሩላት ዝነበረ ሃሩር ክትጻወሮ ሸገራ። ሙሉእ ምንቅስቓስ ዝኸልእ ኮፍ ኣባህልኣ ነቲ ናይ ውሕዳት ሰዓታት ጉዕዞ
ናይ መዓልታት መሲሉ ተራእያ ካብ ክኸርቱም ኣጸቢቓ ከይረሓቐት ክትዳኸም ጀመረት። ድሕሪ ናይ 4 ሰዓታት ጉዕዞ ኣቡ ሰላማ እትበሃል ቦታ በጽሑ። ካብታ መኪና ምስ ወረደት ሸዊት ነተን ደንዚዘን ዝነበራ ኣጋራ ከተንቀሳቐሰን ፈተነት። እቲ ጉዕዞ መዓር ክንደይ ካብቲ ሓሲባቶ ዝነበረት ክኸፍእ ከም ዝኽእል ሽዑ ክብርሃላ ጀመረ። ኩሉ ዝሰማዕቶ ነቲ ኣብ ግብሪ ክትሪኦ ጀሚራት ዝነበረት ኣዳልዋ ይነበረን። ኣብታ ኣቡ ሰላማ እትበሃል ቦታ ከባቢ 30 ዝኾኑ ዘይሕጋውያን ተጓዓዝቲ ጸንሕዎም። እቶም ስደተኛታት መብዛሕትኦም ኤርትራውያን ክኾኑ እንከለዉ ገለ ውሑዳት ኢትዮጵያውያን እውን ሓቢሮሞም ነበሩ። ነታ ናብ ደቡብ ሱዳን እተብጽሖም መኪና ክጽበዩ 3 መዓልትታት የማወቐንዮም። እቶም ንበዓል ሸዊት ዘብጽሑ ኣስገርቲ መኪና ንጽበሒቱ ክትመጾም ከም ዝኾነት እዮም ሓቢሮሞም። ህይወቶም ንኣስገርቲ ረኪቦሞም ብምንባሮም ዋላ እውን ልዕሊ 3 እንተተጽበዩ ተማጒቶም ከስምዑሉ ዝኽእሉ ሰብ ኣይነበሮምን። እንትርፉ ዓቕሊ ጌርካ ምጽባይ። ሸዊት ኣብቲ ኣብ ሓደ ኹርናዕ ናይቲ ገዛ ብዝተነጽፈ መሸማዕ ኣዕሪፋ ነበረት። ጉዕዞ ደጊኣ ይዕሪፉ ዝነበረ እምበር ውሽጣስ ገና ይቕጽል እዩ ዝነበረ። ድሕሪ ሓደ ወርሒ ኣበይ ኮን ንህሉ ንኸውን? ብጎድና መጺኡ ከም ዝነበረ ኣስተብሂላትሉ ዘይነበረት ሰናይ ሓተታ ከም ሽዑ ሕቱኡ ፈትያቶ ይትፈልጥን። ልዕሊ ጉዕዞኣ ስቕታኡ የኸፊእዋ ውዒሉ ኣፉ ምኽፋቱ ንጉዕዞኣ ትንፋስ ዝህብ ነበረ። ስምዒታ ክትሓብእ ስለ ዝተሸገረት ጠሚታቶ ፍሽኽ በለት። ዓጸፌታ ፍሽኽትኡ ብሓጎስ ነብዓት ከም እትቋጽር ክበራ። ብንእሽቶ ነገር ተነቃፊት ኮይና እኳ እንተነበረት ናይ ሽዑ ግን ኣብ ውሽጣት ዝነበረ ስምዒት ዝፍርፍር ነበረ። ብቋንቋታት ሰብን መላእኽትን እንተዝዛረብ ፍቕሪ ግዳ ካብ ዘይትህልወኒ ከም ዘድሂ ኣስራዚ ወይስ ጭልጭል ከም ዝብል ጸናጽል መኾንኩ ክብል ጳውሎስ ንሰብ ቆሮንጦስ ዝጸሓፈሎም መልእኽቲ ሽዑ ትርጉማ ተረዳእታ። ኣብቲ ምስ ሞት ዝተፋጠጠትሉ ህሞት ልዕሊ ኹሉ ፍቕሪ እያ ተድልያ ዝነበረት። ጥበብ ወይስ ፍልጠት ኣብታ ሰዓት እቲኣ ይጥቕማ ይነበረን። ፍቕሪ ግዳ ንልባ ዕረፍቲ ክትህባ ተፈለጣ። ክስንበ እንተትኽእል እውን መጻኢኣ ክትፈልጦ ይመደለየትን። መዓር ክንደይ ኣፍቂራቶ ከም ዝነበረት ሽዑ በሪዩላ። ነታ ለይቲ ኣስተማቒራ ኣብታ ለይቲ ክትነበር ባህገት። ከናፍሩ ኣጥቢቓ ሰዓመቶ። ኣብ ልዕሊኡ ዝነበራ ፍቕሪ ፈሊጡ ከም ዘይምዝመዛ ክትጥንቀቐሉ ዝኸረመት ሽዑ ኣፈንፍና። ሙሉእ ልባ ሂባ ዘይኣተወቶ ፍቕሪ እንተዘይሰረረ እውን ከጉህያ ከም ዘይኮነ ቅድሚ ሽዑ ይሓሰበትሉን። ባህሊ፣ ትጽቢታት፣ ፍርሒ ረሲዓ ነታ ህሞት ዘለኣለማዊት ክትገብራ ፈትወት። ይፈትወካ
ሕሾኽ በለቶ ፈትወካየ እናበለት ስምዒታ ክትገልጸሉ ፈለማ ኣይነበረን ዋላ እኳ ወግሒ ጽብሒ ትደጋግማ እንተዘይነበረት ሓዳሽ ግን ኣይነበረትን ናይ ሸዓ ግን ብጥበብ ዘይተጓሓሓለት ሓቀኛ ስምዒት ነበረት ከምኡ ጌራ ከም እትፈትዎ ንባዕላ እውን ትፈልጥ ኣይነበረትን ነቲ ጸሊም ጸጉሩ ብእዳዋ እናበታተነት ምሉእ ገጹ ጠመተቶ እንድዒ መለሰትሉ ድሕሪ ሓደ ወርሒ ኣበይ ክንህሉ ከም እንኽእል ኣይፈልጥን እየ ክንህሉ ዲና ምህላው ከነቋርጹን ኣይፈልጥን ክፈልጡን ኣይደልን ሎም ምሸት ኣጸቢቐ ዝፈልጣ ኣጸቢቐ ከም ዝፈትወካ ጥራያ ንዓ ፈሊጠ እንተቐጸልኩ ወይ እንተቋረጽኩ ብዙሕ ፍልልይ ዘበኒ ይኮነን ክምስ በልአት ናብ ውሽጣ ጥሒላ ናይ ውሽጣ ትዛረብ ነበረት ብጎድና ድሮ ረሸሽ ኢልዎም ደቂሶም ዝነበሩ መጓዓዝታ ከም ዝነበሩ እኳ ኣይዘከረቶምን ደጋጊማ ሰዓመቶ ሕሉፈይ ከም ዕፋፎት ተመን ነድሕሪት ገዲፍ እየ ናይ መጽኣ ኸዓ ዝፈልጦ ይብለይን ሎሚ ሕጂ ዝፈልጣ ግን ፈትወካ ከም ዝኾንኩ ጥራያ ቀጸለት ሰናይ ነቲ ኸዊልዎ ዝወዓለ ብሩህ ክምስትኡ ክበቅላይ መረጸን ካልእ ዝውሃብ እንተዝነብሮውን ክህባ ድሕራይ ምበለን ከዛረባ ኣይደለየን ቃላት ንሓቀኛ ስምዒቱ ዝሸራርፎ መሲሉ ጣዕሞ ኣዒንቱ ናብ ሙሉእ ክፋል ገጸ ለኣኸን ክምስትኡ ንባዕለን ይዛረባ ነበራ ደሪቐን ዝወዓላ ከናፍሩ ከናፈር ሸዊት ምስ ቀመሳ ጠል ረኸባ ነቲ መንዲል ከዊልዎት ዝነበረ ጸጉራ ነፋስ ናጽነት ክሓልፎ ከፈቶ በጻብዕቱ ጸጉራ እናዳሰሰ የፍቅረኪየ ኣሕሾኽሾኸ ኣተናፍስኡ ክቕልጥፍ ጀመረ ሸዊት ክምስ በለት ደጋጊማ ነታ ህሞት ዘለኣለማዊት ክትገብር ከም እትደሊ ኣብ እዛኑ ድመጸት ሕቕፍኡ ተሰሚዕዋ ዘይፈልጥ ዕቑባ ሂብዋ ነበረ ሙቐቶም ነቲ ዝነበረ ሙቐት ትገዛ ተዓጻጸፎ እዚኣ እታ ባዶነት ዘላ ህይወት እያ እዚኣ እታ ናይ ሓቃኒ ኣስተንፈሰት ካልእ ከተድመጽ ኣይከኣለትን ካብቲ ገልጠምጠም ዝመልኦ ህይወት ተተሓሒዞም ድማ ንጊዜኡ ናብ ካልእ ዓለም ተጓዕዞ